ንመኻኸር፣ ንመኻኸር፣ ንመኻኸር። ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ሕጂ እቲ ኣብ ክልተ ሰሙን ዝእንገድ ቀጥታዊ ኣሳታፊ መደብ ንመኻኸር ንጅምር ኣሎና። ንሎሚ ኣብዚ መደብ ከምቲ ኣቐዲሙ ዝተጠቕሰ ሓደ ካብቶም ዝሓለፈ ቅንያት ኮሮና ቫይረስ ተረኺብዎም ኣብ ሆስፒታል ተዓቒቡ ዝጸንሐ እሞ ሓውዩ ዝተፋነወ ዜጋ ዝለኣኸልና ምኽሪ ሓዘል ደብዳቤ ኢና ክነእንግድ። ቅድሚ ሰለስተ ቅነ ቅርጥማትን ሕጽረት እስትንፋስን ስለ ዝገበረለይ ኣብ ገዛ ከዕርፍ ተገደድኩ። ስድራይ ንሕክምና ክወስዱኒ እኳ እንተደለዩ፣ ኣነ ግና ኮሮና ክብሉኒ እዮም ኢለ ክኸይድ ኣይመረጽኩን። እቲ ሕማም እናጸንዓኒ ምስ ከደ ግን ሓደ ካብ ደቀይ ንሆስፒታል ሓዝሓዝ ወሲዱኒ። ኣብኡ ናብ ካልእ ሕክምና ተወሲደ ግቡእ ምርመራ ምስ ተገብረለይ ኮሮና ቫይረስ ከም እተረኽበኒ ተነጊሩኒ። ግዜ ምውሳደይ እምብዛ ከተሓሳስበኒ ጀመረ። ብርግጽ ብእዋኑ መጽየ ነይረ እንተዝኸውን ክሳብ ክንድኡ ክስነፍ ኣይምኸኣልኩን። እዛ ዝኾነ ሕማም ተሰሚዑና ኣብዚ እዋን እዚ ብፍላይ ናብ ሕክምና ኣብ ክንዲ ምኻድ ኮሮና ክብሉኒ እዮም እናበልካ ብኣጋ ናብ ሕክምና ዘይምኻድ ንዝገደደ ጸገም ጥዕና ዘቃልዕ ምዃኑ ብግብሪ ስለ ዝረኣኽዎ ካባይ ተምሃሩ ጥራይ እየ ዝብል። ይትረፍ ዶ ኣብዚ ለበዳዊ ዘመነ ኮሮና ኣብቲ ንቡር እዋን እውን እንተኾነ ዝኾነ ናይ ጥዕና ጸገም ምስ ዘጋጥም ተቐላጢፍካ ናብ ሕክምና ምኻድ ተመራጺ ምዃኑ ሰብ ሞያ ጥዕና ወግሐ ጸብሐ እዮም ዝመኽሩ። ኣብዚ ንእግረ መገደይ ከይጠቐስክዎ ክሓልፍ ዘይደሊ ጉዳይ ኣሎ። ከም ወዮ ንዝገበረልካ ግበረሉ ወይ ንገረሉ ዝተባህለ ኣብ ሆስፒታላት ንግዳያት ኮሮና ዝግበር ክንክን ብቓላት ክግለጽ ዝከኣል ኣይኮነን። ብዘይካቲ ንሕሙም ዝግበር ልዑል ሕክምናዊ ረድኤት፣ ኣብ መግብን ካልእ ዓይነት ኣቕርቦትን ዘሎ ተገዳስነት ንባዕሉ ኣእምራዊ ፈውሲ ዝፈጥር እዩ። በዚ ኣጋጣሚ ብስም ኩላቶም ብሰንኪ ኮሮና ኣብ ሆስፒታላት ተዓቒቦም ዝነበሩ እሞ ሓውዮም ዝተፋነውን ገና ኣብ ሕክምና ዝርከቡ ዜጋታትን ንሚኒስትሪ ጥዕና ልዑል ምስጋናይ ኣቐርብ። ዝኸበርኩም ሰማዕትና፣ ነዚ ምኽሪ ሓዘል ደብዳቤ ንዝለኣኸልና ዜጋ እንቋዕ ኣቕለለልካ እናበልና፣ ኣብዚ ዝጠቐሶ እዋናውን ኣገዳስን ጉዳይ ተወሳኺ ምኽሪ ምስ ዝህልወኩም ብቁጽሪ ቴሌፎን 201818 ወይ ድማ 200266 ብምድዋል ርእይቶታትኩም ከተካፍሉ ብኣኽብሮት ንዕድም። ሰናይ ምክትታል። ህይወት ዓባያ ካልኣይ ዘይትድገም፣ ውሕስቲ ክንገብራ ኣንጻር ሕማም ንግጠም። ኢደይ ኢድካ ንበል ብዘሎ ዓቕምና፣ ዘይንሰግሮ የለን ንሕና ተሰሚርና። ድሮ ተኸታተልትና ኣብ መስመር ይርከቡ። ሃሎ። ድምፂ ሓፋሽ። ድምፂ ሓፋሽ፣ ቁሩብ ድምፂ። ኣብዚ ንመኻኸር እዩ። እወ፣ ኮሮና። እወ፣ ተኸታቲልካዮ ኣለኻ? ካብ ባሩንቲ እየ። ጽቡቕ። ከመይ ኣምሲኻ? ደሓን ዲኹም? ተኸታቲልካዮ ኣለኻ እዛ ናይ ሎሚ ምሸት? ሃይለ ተስፋማርያም ወዲ ኮሚተ እበሃል። ሕራይ፣ ቀጽል። ኣብዚ ንመኻኸር እንተ ደኣ ኮይኑ ብዛዕባ ናይ ኮሮና የሎን። ሕማም ኮሮና የለን ዝብል ሰብ ሓደ ኣብ ዓለም ዘየሎ ሰብ ኢኻ ክትብሎ ትኽእል። ይቕረታ፣ እዛ ናይ ሎም ምሸት ንመኻኸረላ ጉዳይ ተኸታቲልካያ ኣለኻ ዲኻ? እቲ ሰብኣይ ዝበሎ ኩሉ ቁኑዕ እንድዩ። እወ፣ ዝኾነ ይኹን ምልክት ናይ ጥዕና ጸገም ምስ ዘጋጥም። ናይ ኮሮና ምልክት እንተኾይኑ ረስኒ ይገብረልካ፣ ምትንፋስ ይሓጽረካ፣ እንትሾ የብለካ። ይቕረታ፣ ኣብታ ጉዳይ ክንመጽእ፣ እዛ ናይ ሎም ምሸት ኣይሓዝካያን ኣለኻ መስለኒ። ይቕረታ። ኣነን ጓለይ። ላዝጠላላምር ወላ በላ ተዓምር ሕማምኩም ሓላ ኣዳም ግሊ ደምር። ዝኸበርኩም ሰማዕትና፣ ቴሌፎን ቅድሚ ምድዋልኩም እቲ ቀሪቡ ዘሎ ጉዳይ ኣጣሊልኩም ክትድውሉ ብኣኽብሮት እናዘኻኸርና ናብ ዝቕጽል ቴሌፎን ክንሰግር። ሃሎ? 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 ሄሎ። ሄሎ፣ ሰላም። እወ፣ ምስምማዕ ሲልና ጸኒሕና። ተኸታቲልካያ ኣለኻ ዲኻ እዛ ናይ እወ፣ ተኸታቲልና። ብዛዕባ እቲ ኮሮና ዝሓመመሲ ከምዚ ኢለስ ክኸይድ ኣይደለኹን፣ ወዲ ወሲድኒ ዝብል እንድያ። እወ። እዚ ወዱ ክወስዶ ክጽበ ኣይነበሮን። ብቐጥታ እቲ ሕማም ከምቲ ዝዝረበና ዓመትን ገለን ገይሩ እዩ፣ ሚኒስትሪ ጥዕና ኹን ብኹሉ ክሰምዖ ዝነበርና። እወ። ኩሉ ጉዳያት ርዱእ ስለ ዝኾነሲ ነዚ ክገብረካ ዝኽእል ሕማም ገለ ተርእዮ ካብኡ ክትርኢ ከለኻስ ብቐጥታ ካብ ካልኦት ሰባት ከይተላገብካ ቀልጢፍካ ሕክምና ክትከይድ እዩ ዝግባእ። ካብ ተመክሮኡ እዩ ኣካፊሉና ዘሎ። ብዙሓት ሰባት እውን ዝብልዎ እዩ። ኣብ ሕክምና እንተኸይድናስ ኮሮና ኣለካ ክንበሃል ኢና ዝብል እዩ። እዚ ክሳዕ ክንደይ ነቲ ሕማም ኣጽኒዕዎ ከም ዝጸንሐ ካባይ ተምሃሩ እዩ ዝብል ዘሎ። እስከ ብወገንካ ኸ ከምዚ የጋጥመካ ዶ፣ ከምዚ ዓይነት ኣበሃህላ? የጋጥመና እዩ። እወ። ብሓቂ ማስክ ግበሩ እንተበልናዮም ክላስ ወበል ዝብሉና ብዙሓት እዮም። ብዙሕ ንቋየቕ ኣብዚ ማኪና ዋላ ኣብዚ ጽርግያ ብዙሕ ኢና ንበኣስ። እሞ ንስኻትኩምሲ ሓሰዊ ንሓኪም ሓሶ ኣለኩም እንተበለኩምሲ ሓስዩ ክትብሉ ኢኹም። እንተላይ ነቲ ካልእ ሕማማት ኢና ሓስዩ ክትብሉ ኢኹም። እና ንሕና ኸዓ ብኻሊእ ሕማማት በቲ ርዱእ ዝርድእዎ፣ ብሕክምና ዝሓውይዎ ዶክተር መርሚሩ ዝረኽቦ ብኡ ጌርና ከነረድኦም ንፍትን ኣብዚ ጎደናታት ዋላ ኣብዚ ከተማ ማለት እዩ። ብፍላይ ኣብዛ ሎም ምሸት ቀሪባ ዘላ ክነተኮር፣ እዚ ሓፈሻዊ እንዲ ትጠቕሶ ዘለኻ፣ ኣብዛ ሎም ምሸት ኣልዒልዋ ዘሎ ዜጋ ዝኾነ ሕማም ምልክት ኣብ ዝስምዓና፣ ብፍላይ ኣብዚ እዋን እዚ ምስ ምኽሳት ኮሮና፣ ኮሮና ክብሉኒ እዮም እናበልካ ምድንጓይ እንታይ ሳዕቤን ከኸትል ይኽእል ኢልካ ትግምት? ሳዕቤን ንሰባት ንስድራኻ ትልክም፣ ሳዕቤን ንሰባት ትልክም፣ ንህይወትካ እውን ኣብ ዘይትሓውየሉ ኩነታት ክትበጽሕ ትኽእል። መድሃኒት ከይበጻሕካ ኣብቲ ሚኒስትሪ ጥዕና ኣብ ሆስፒታል ኣቲኻ ኩሉ ክንክን ክግበረልካ ዝግብኦ እንተ ደኣ ደንጒኻ፣ እቲ ከምቲ ዝበሃል ናይ ማሕበስቲ ክገብረልካ ይኽእል፣ ብመድሃኒት ከም ዘይትሓውን ክትከውን ትኽእል፣ ኣብ ሞት ከድህበልካ ይኽእል። መጀመርያ ከተርኢ ከለኻ እዚ ረስንን እቲ ምሕጻው ትንፋስን ግን ተርእዮ ከተርኢ ከለኻስ ብቕልጡፍ ሕክምና ክትርኢ ኣለካ። ኮሮና ድዩ ኣይኮሮናን ተለኪኻ፣ እንድሕሪ ኮሮና ዘይኮነ ቀልጢፍካ ገዛኻ ትምለስ፣ እንተኾይኑ ኸዓ እቲ ዝግበረልካ ክንክን ጌርካ ትሓዊ ማለት እዩ። ስለዚ እቲ ዝድንጉ ሰብ ግጉይ እዩ። ብልክዕ ብቐልጢፉ ኣብ ሕክምና ከይድ ኣሎ። ዝኾነ ዝሓመመ ሰብ ሕክምንኡ ተራእዩ ኸዓ ናጻ ክበሃል ኣለዎ፣ ወይ ከዓኒ ኮሮና እንተኾይኑ ኸዓ ክንክን ይግበረሉ። እዚ እቲ ሓቂ እዩ። ጽቡቕ ኣለኻ፣ እቲ ሓቂ ዝበልካዮ እዩ። ኣዚና ነመስግን። ናብ ካልኦትካ ክንሰገር። ቀንደልና። ኣረ። ላጣላላምር ወላ በላ ተዓምር ሕማምኩም ሓላ ኣዳም ግሊ ደምር ሓይስ ትሓምቕ ለበላ ለሰንያ ለላ እቱቱ ላቕል ለግል ደሓን ካክል። እግል ገለካ እንታ ወጥዓጀ ለዘት በሌካ። ኣሎ። ኣሎ፣ መርሓባ። ዝኸበርኩም ተኸታተልትና፣ ቅድሚ ቴሌፎን ምድዋልኩም እቲ ዝቐርብ ጉዳይ ብኣንክሮ ክትከታተልዎ ብኣኽብሮት ነዘኻኽር። ሃሎ፣ መን ክብል? ሃሎ፣ ሕራይ። መን ክብል? ሕጂ መሓመድ ዓረፋ። ካበዩ? ካብ ከረን። ሕራይ፣ ቀጽል መሓመድ። ሕራይ፣ እንታይ ክብል ደልየ ኣነ መስለካ? ሕጂ ከምቲ ምስላ ዝበሃል ኣለካ፣ ምሽ ሓባኢ ሕማሙ ሓባኢ ፈውሱ ዝበሃል። እወ። ዝኾነ ሕማም እንተሒዝካ ናብ ሕክምና ከይድካ ክትረአ፣ ኮሮና ዘይኮነስ ካልእ እውን ሕማማት ኣሎ። እወ። ሕጂ ኣድላይነት ዘለዎ እቲ ምኻድ ጥራሕ እዩ ኣብ ሕክምና። ኣብ ሕክምና እንተኸይድካ ነቲ ሕማም፣ እቲ ናይ ኮሮና ዘይኮነስ ካልእ ሕማም ክህልወካ ይኽእል። ወይ ካልእ ሕማም ከለካ ካልእ ኮሮና እንተሒዝካ እውን ብዙሕ ኣስጋኢነት ኣብ ነፍስኻ ክትገብር የብልካን ክብል እየ ዝደሊ ኣነ። ከምኡ ዝብሉ ሰባት ከየጋጢሞምኻ ዶ ኣለዉ? ዝኾነ ሕማም ተሰሚዕዎም ንሕክምና ግድን ክህሉ እዮም። ዋላ ክህሉ እዮም። ናይ ግድን ኣለዉ። የለውን ክንብል እኳ ብዙሕ ኣይኮነን። እወ። ሕጂ ኣተሓሳስባና ሓደ ኣይኮነን። ኣነስ እንተሓሚመ ናብ ሕክምና እንተኸይደ እዚ ሕማም እዚ ተሒዙኒ እንተተታሒዘ እሞ ከጸግመኒ እዩ ወይ ከዓኒ እንተረኺብኒ ክጭነቕ እየ ኢልካ ብዙሕ ክትሰግእ የብልካን። ምናልባት ቅድሚ ምኽሳት እዚ ሕማም ዋላ እውን እንተኾነ ዝኾነ ይኹን ሰብ ናይ ጥዕና ጸገም ኣብ ዘጋጥመሉ ብኣጋ ናብ ሕክምና ክኸይድ ከም ዘለዎ እዩ እቲ ምኽሪ ናይ ሞያውያን። ብርግጽ ከኣ እቲ ሓቂ ንሱ እዩ። ብፍላይ ግን እዚ ሕማም እዚ ናይ ምልባዕ ባህሪ እውን ስለ ዘለዎ ዝኾነ ይኹን ሰብ ዝኾነ ናይ ጥዕና ጸገም ምስ ዘጋጥሞ ናብ ሕክምና እንተኸደ እንተሃልይዎ ኣለካ ክበሃል እዩ። ዘይብሉ እንተኾይኑ ከኣ ናጻ ክኸውን እዩ ማለት እዩ። ኣለካ እንተተባሂሉ ከዓኒ ብዙሕ ዓቕሊ ክገብር ኣለዎ፣ ክጭነቕ የብሉን። ዝኾነ ጭንቀት ወይ ከዓ እወ። ናብዚ ኩሉ ቅድሚ ምውዳቕ ግን እታ ኩልና ንፈልጣ ጥንቃቐ ኣቐዲምካ ምክልኻል እዩ። ካብ ኮነ ግን እሳ ቀዳምነት እያ። ቀዳምነት ንሳ ተጠንቀቕ ኣለካ። ዝኾነ ማስኬራ ክትገብር ኣለካ። ብዙሕ ከዓኒ ምስ ሰባት እኩባት ብዙሕ እንታሽሙ ክትዘውትር የብልካን። ማስኬርያ፣ ሰላምን ገለ ምሽ ኣለካ። እወ። ጽቡቕ ኣለኻ። እስከ ንእግረ መንገድኻ ኣብ ከባቢኹም ከመይ ኣሎ እዚ ጥንቃቐታት? ብጣዕሚ ጽቡቕ እዩ ዘሎ። ብጣዕሚ፣ ብጣዕሚ ጥንቁቕ ኣሎ ሰብ። ንኻልእ ኣብነት ዝኸውን እዩ? ጽቡቕ እሞ ይመልኣልኩም። ኣዚና ነመስግን። ንኹላትና። ኣዚና ነመስግን። ሕራይ። ሕራይ። ህይወት ዓባያ ካልኣይ ዘይትድገም፣ ውሕስቲ ክንገብራ ኣንጻር ሕማም ንግጠም። ኢደይ ኢድካ ንበል ብዘሎ ዓቕምና፣ ዘይንሰግሮ የለን ንሕና ተሰቢርና። ዝኸበርኩም ሰማዕትና፣ ኣብ መደብ ንመኻኸር ኢና ዘሎና። ሃሎ። ሄሎ። ሃሎ፣ ሰላም። መርሓባ የማን። መን ክብል? ቁሩብ ድምጺ። ተስፋኣለም፣ ተስፋኣለም ካብ ተሰነይ፣ ተስፋኣለም። ጽቡቕ። ብርሃነ። ከመይ ኣምሲኻ ተስፋኣለም? ደሓን ኣምሲኻ? ሕራይ፣ ሒዝካያ ኣለኻ ዲኻ እዛ ናይ ሎም ምሸት ጉዳይ? እወ፣ ሒዘያ ኣለኹ። ሕራይ፣ እምበኣር ብቐጥታ ናብኣ ክንኣቱ። እሺ። ቀጽል። ምናልባት እቲ ሕማም ኮሮና ቫይረስ ዳርጋ ናብ ሃገርና ጥራይ ዘይኮነስ ኣብ ሙሉእ ዓለም ኣዝዩ ኮይኑ ዘሎ ሕማም እንድዩ። እወ። ብዝያዳ ኣባላት ህዝቢ ተሰነይ ግን ዳርጋ ሰንሰለታዊ ታሽሚ ዘሎ እቲ ካብ ሰግረ ዞባዊ ዝመጽእ ሰብ ብዙሕ እዩ ዘሎ ኣብዚ ቦታ እዚ። ኣብታ ጉዳይ ክንመጽእ ምናልባት ሓፈሻዊ እንድዩ ትብሎ ዘለኻ። እወ። ዝኾነ ሕማም ተሰሚዑካ ኣብዚ እዋን እዚ ተቐላጢፍካ ናብ ሕክምና ኣብ ክንዲ ምኻድ፣ ኮሮና ኣለካ ክብሉኒ እዮም እናተባህለ ግዜ ምውሳድ። እወ። ኣብዚ ኢና ክንመኻኸር። ከምዚ ብግብሪ እውን ዘረጋገጸልና እዚ ኣብ ሆስፒታል ተዓቒቡ ዝነበረ። እወኒ። ኣነ ኮሮና ክብሉኒ እዮም ኢለስ ኣይከድኩን ብኣጋ ንሕክምና፣ እቲ ሕማም ግን ጸኒዑኒ፣ እቲ ቫይረስ ከኣ ጸኒሑኒ እዩ ዝብል ዘሎ። ስለዚ ኣብዚ እንተንዘራረብ፣ ከምዚ ዝብሉ ሰባት የጋጥሙኻ ዶ? ብብዝሒ እምበር፣ ካብ ብብዝሒ ዳርጋ የሎን፣ ሕማም ዝበሃል የለን ዝብል ሰብ እውን ብዙሕ እዩ ዘሎ እኮ። እቲ ሕማም ሓሚሙ ሰብ ንሕክምና እንተኸይዱ፣ ንክኸይድ ናብኡ ዛቱ ይፈርሕ ሰብ። ሕጂ መብዛሕትኡ ሰብ ዳርጋ እቲ ዝበዝሐ ሰብ ከምኡ ይብል ሰማዕ ኣብዚ ዘለናዮ ቦታ፣ ኣብዚ ዘለና ቦታ። ሕማም ኣለና ክብሉና እዮም፣ ከምዚ ክብሉና እዮም፣ እንታይ ክገብር ይኽእል፣ ሰዓል እዩ ዝብሉኻ ኣለዉ። ርእስና ኣብ ቀደም ዝነበረ እዩ ዝብሉኻ ኣለዉ። ከርፈስ ዘይተኸፍል ካብዚ ሓንቲ ሕማም የለን ዝብሉ ሰብ ብዙሓት እዮም ዝነበሩ። ሰብ ግን ምናልባት ዝኸይስ ዳርጋ ዘሎ ይመስለኒ ኣነ ከም ናተይ ኣረኣእያ። ሕጂ እንታይ ሳዕቤን ኣለዎ ትብል እዚ? ሳዕቤን ዝበሃል የብሉን። ዝያዳ ሳዕቤኑ እምበር፣ እዚ ብኣጋ ናብ ሕክምና ዘይምኻድ እንታይ ሳዕቤን ይኸትል ትብል? እዋ፣ እዚ ደኣ እሞ ርዱእ እንድዩ። እዚ ደኣ እሞ ዝኸፍአ ስጋብ ሞት ዘብጽሕ እኳ እዩ። እዚ ደኣ እሞ ንዓይነ ዝገኝ ሕማም ሞት ኣብ ትሕዛዝ እዩ። ነቲ ግዳይ ጥራይ ኣይኮነን፣ ዋላ ንቤተሰብ፣ ንኹሉ ኣብ ምልባዕ ዓቢ ተራ ኣለዎ ማለት እዩ እቲ ብኣጋ ዘይምኻድ። ልክዕ፣ ልክዕ። ንስድራ ቤትካን ህዝብኻን ዓድኻን ንምጥፋእ እኳ እዩ። እዛ እሞ ዘይነቕሐ ዘይምፍላጥ ጥራይ እዩ ዝብል፣ ኣነ ብኸምኡ ጥራይ ክግምግሞ ዝኽእል። ስለዚ ናይ ምልባዕ ባህሪ ስለ ዘለዎ እዩ ዝኾነ ይኹን ሰብ ዝኾነ ናይ ጥዕና ጸገም ብፍላይ ከኣ ኣብዚ ዘበን እዚ ምስ ዘጋጥሞ ናብ ሕክምና ክኸይድ ዝድለየሉ ዘሎ ነቲ ሰብ ጥራይ ኣይኮነን እቲ መጥቃዕቲ። ተላባዒ ባህሪ ስለ ዘለዎ እቲ ሕማም እዩ። ስለዚ ዝኾነ ናይ ጸገም ጥዕና ብዘጋጥመና ተቐላጢፍና ናብ ሕክምና ምኻድ ጥራይ እቲ ኣማራጺ። ኣማራጺ እሱ ጥራይ እዩ። ሕራይ። እሱ ጥራይ። ኣዚና ነመስግን። ክብረት ይሃበልና። ሕራይ፣ ሕራይ። ሕራይ፣ ሕራይ። ሃሎ። ሃሎ። ሃሎ፣ ሰላም። ሰላም፣ ድምፂ ሓፋሽ። ድምፂ ሓፋሽ፣ እዛ ኣዎ። መን ክብል? ብርሃነ ካብ ዓዲ መንጎቲ። ሕራይ ብርሃነ፣ ኣብዛ ሎም ምሸት ምናልባት ከይገፍሓና ብግቡእ ተኸታቲልካያ ኣለኻ ዲኻ እዛ ጉዳይ? እወ፣ ትኽክል። እቲ ሕራይ። ዘጋጠመኒ እንዲኻ ኣለካ። ጽቡቕ። ቆልዑ ይጽልእዎም እሞ ኮሮና ከይብሉና ኢልና ኮፍ ንብል፣ ዳርጋ ብገዛና ክስታይ ንኾን፣ እቲ ረስንን እቲ ቅርጥማትን ንገብረልና። ሕጂ እቲ ሰብ ኣብቲ ድኳናት እውን ትሰምዖ፣ ኣይ፣ ኣራንሺ ጸባ ጌርካ ብላዕ ገለ እዩ ድብል። እወ። ስለዚ ኣይኮድኩን ኣነ፣ እቲ ቅርጥማትን ገለን ሓውየ ምስ ደቀይ። እቲ ተመክሮ እንድዩ። ሕጂ እወ። ኩልና ከምኡ ንብል ኢና፣ ግን ግጉይ መንገዲ ኢና ዘለና። ኣጋጣሚ ነገር እዩ። እቲ ኣብዚ ሕጂ ኮሮና ግዜ ስለ ዘይጸንሓኩም ኣጋጣሚ እዩ። እወ፣ ኣጋጣሚ እዩ። ኣብዚ ሕጂ እዋን ብዙሕ ሰብ ሰዓል ሓምም ኣሎ። እወ። በዚ ንፋስ ለውጢ ገለመለ። ሕጂ ግን ምስቲ ከምኡ ቅርጥማት ገይርለይ፣ ሕቖይ ገለ ኢልካ፣ ኣብቲ ድኳናት ትሰምዖ ሕጂ ኣራንሺ ብላዕ፣ ጸባ ግበር ገለመለ ኢልካ መብዝሕቱ ብኸምኡ ይፍወስ ኣሎ። በጋጣሚ እዩ ግን እምበር ዝወጽእ ዘሎ፣ እንተዝምርመር ነይሩ እውን፣ ክጸንዖ ይኽእል እዩ። ሕጂ ግጉይ እቲ ዝግበር ዘሎ። ብርግጽ፣ ሰብ ከኣ ኣብ ከምኡ እምነት ብፍላይ ኣብዚ ዘበን እዚ፣ ሰዓል እዩ፣ ከም ቀደመ እየ፣ ቅድሚ ሕጂ እውን፣ ኣብ ገለ ዘጋጠሙ እውን ኣለዉ እኮ፣ ኣብ ዕላላት ንሰምዖ ኣሎ። ተወሺቦም ጸንሑ፣ ኣብ ሆስፒታላት ተዓቒቦም፣ እሞ ግቡእ ክንክን ተገይሩሎም ዝሓወዩ ከይተረፉ እኮ፣ ኮሮና ኣይኮንኩን ሓሚመ ነይረ ዝብሉ እውን ኣለዉ እኮ። ቅድሚ ሕጂ እውን ከምኡ ገብረኒ ነይሩ እዩ ዘስምዕ። እዚ ብመሰረቱ ጌጋ እዩ። ገበን እውን እዩ ግጉይ ማለት እዩ። ምኽንያቱ ኣዝዩ ግጉይ፣ እወ። ግጉይ ኢና ንጥቀም ዘለና። ሕጂ ገለ ይኸዳ፣ ሕጂ ኣብዚ ዓድና ይኸዳ እሞ ክምርመራ እወ። ኮሮና ኢሎም ምስ ወሸብዎን ካብ ክንደይ ስራሕና ተሪፍና ኢለን ወይ ዋይታ ክትገብር ትኸይድ ኣብ ገዛኦም ተፈወሰት እንዶ ይብል እቲ ገና ዘይበጽሖ። ኣብ ገዛ እንታይ? ኣብ ገዛኣ ኣራንሺ ገዛ እዚኣስ መሓወየት ነይራ። ኣብ ስራሓ በኹራ፣ ካብ ስራሕ ክበኩር እየ እንዲ እቲ መልእኽቲ። እዚ ጌጋ እዩ። ኣለካ ድዩ የብልካን ክፈልጥ ዝኽእል ሓኪም ጥራይ እዩ። ሕክምና ከኣ ኣብ ነፍሲ ወከፍ ቦታ እዩ ዘሎ፣ ጸገም የለን ሎሚ። ስለዚ ብኸምኡ ጥራይ ኢና ክንከላኸሎ ንኽእል። እቲ ዘብዝሖ ዘሎ ቁጽሪ፣ ቀሊል ኣይኮነን እኮ እዚ መዓልታዊ ብዜና ዝፍኖ ዘሎ። ንልክም ኣለና ማለት እኮ እዩ። ሕጂ እንታይ ኣለና? ሰዓል ተዓቢስና ምትንፋስ ስኢናስ ናብ ሰብ ከይንኸይድ ይስከፍ ኣብዚ ገዛ። ዋላ እቲ ገዛ መጺኡ ሓይሙ ኢሉ ክርእየካ ክመጽእ ከሎ እወ። ከይተሕልፈሉ ከማን ትፈርሕ ኢኻ። ንባዕሉ እቲ ምፍራሕ ጽቡቕ እዩ። ኣብ ውራይ ክትከይድ ትስከፍ ኢኻ። ኣብ ሓዘን ክትከይድ ክስታይ ኢኻ ትኸውን። ነብስኻ ኣሲርካ ኢኻ ትኸይድ። ትዕበስ ኢኻ እምበርከ ናይ ኮሮና ተሸፊንና ንቐብረሉ ግዜ ኣሎ። ንምንታይ? እታ ሰዓልን እታ ቅርጥማትን ስለ ዘላትና። እሳታ መሸፈኒ ኣፍን ኣፍንጫን እኮ ንኸምኡ እያ ትጠቅም። እንተለካ ኮይኑ ምናልባት ከይተሕልፍ ናብ ካልእ፣ ካብ ካልኦት እውን ናባኻ ከይሓልፍ እሳ ኣገዳሲት እያ እታ ማስክ። እወ፣ ብዝኾነ ግን ግን ከምኡ ምልክት እንዳረኣና ከለናስ ክንከይድ ኣለና በሃሊ እየ ኣነ። እወ፣ ምኽንያቱ ንዕድለይ ኢልካ ዝግበር ነገር ንጥዕናኻ ኣብ ሓደጋ ምውዳቕ እዩ። እዞም ጠቐስካዮም ሰባት ምናልባት ኮሮና ኣይኮነትን ጸኒሓ ኣላ ኣጋጣሚ ማለት እዩ። እምበር ኮሮና እወ። ከይተሓከምካ ዝሓወይ ሕማም ኣይኮነን። ላላ፣ ከቢድ እዩ፣ ከቢድ እዩ። ሕራይ። እምበር ሕማቕ ሰብ፣ ብዙሕ ሰብ እዩ ድሓምም ዘሎ እዚ ሰዓል። እወ። ሕጂ ገለ ብሳላ ዘይጸንዖ ማለት ኮሮና ስለ ዘይኮነ ትሓዊ ኣሎ። እዚ እኮ ኣብ ሃገርና ዘሎ ዓቢ ጸጋ እዩ። ኣብ ካልእ እኮ ኣብ ገዝኡ እዩ ዝሕከም ሰብ፣ ሕክምና ይመልእ እዩ። ሰምዕ ኣለና እንዶ፣ ኣብ ቤተይ እየ ዝሰምዓካ ዘለኹ፣ በታ ሞባይል ይገርመካ። እወ፣ የቐንየልና። ኣባና ጥራይ ምጻእ እዩ፣ ጥራይ ምጻእ። ብነጻ ሕክምና፣ ምግቢ ከም ድላይካ፣ ኩሉ ከምቲ ክጠቕሶ ዝጸንሐ። ሰሚዐ፣ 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 ብርግጽ፣ ሰሚዐ፣ ድንቅ እዩ። ብርግጽ። ስለዚ ትክክል ኣብነት እዩ። እወ፣ ኣዚና ነመስግን፣ ክብረት ይሃበልና። ሕራይ፣ ኣሜን፣ ኣሜን። ሕራይ። ሕራይ፣ ቻው፣ ቻው፣ ሰላም። ቻው። ውሕስቲ ክንገብራ ኣንጻር ሕማም ንግጠም፣ ኢደይ ኢድካ ንበል፣ ብዘሎ ዓቕምና ዘይንሰብሮ የለን፣ ንሕና ተሰቢርና ከይንሰዓር። ኣነን ኣቦይ ከይንሰዓር። ኣነን ኣደይ ከይንሰዓር። ኣነን ወደይ ከይንሰዓር። ዝኸበርኩም ሰማዕትና፣ ኣብ መደብ ንመኻኸር ኢና ዘሎና። ሃሎ። መርሓባ፣ ኣነ ልኡላ ሰለሞን እበሃል ካብ ዓዲ። ቀዳመይቲ ጓል ኣንስተይቲ ኢኺ፣ ክሳዕ ሕጂ ቀዳመይቲ ኢኺ። ደቂ ኣንስትዮ ከኣ ኣብዚ ዓብዪ ተሳትፎ ክህልወክን እዩ ትጽቢት ዝግበር። ቀሊል ተራ ስለ ዘይብልክን ደቂ ኣንስትዮ። እወ፣ ከመይ ኣምሲኺ? እግዚኣብሔር ይመስገን። ሕራይ፣ ቀጽሊ። ሕራይ፣ እዚ ሓውና ብኮሮና ቫይረስ ምስ ተታሕዘ፣ ሓይመ ምልክት፣ መጀመርያ ምስ ሓመምኩስ፣ እቲ ረስኒ ካልእ ዓይነት ሕማም ምስ ገበረለይ፣ ኮሮና ንኸይከውን ፈሪሐ ሕክምና ኣይኮንኩን። ምስ በርትዓኒ ግን ከይደ ብሕክምና፣ ደቀይ እውን ምስ ወሰዱኒ ማለት እዩ፣ እቲ ሕማም ብኮሮና ተታሒዝካ ኣለኻ ምስ በሉኒ፣ እቶም ዝገበሩለይ ሓካይም ሓውየ ድሒነ ናብ ስድራ ቤተይ ተመሊሰ ኢልና፣ ዝሓውና ዝሓመመ ማለት እዩ። ብርግጽ። ሕጂ ኣነ እታ ናቱ ምኽሪ ጽብቕቲ እንድያ። ዝኾነ ሰብ መጀመርያ ምልክት ምስ ረኣየ ናብ ሕክምና ከይድ ከም ዘለዎ ብዜና ኹን ብኻልእ ጎስጓስ ብኹሉ ይንገረና እዩ ማለት እዩ ነቲ ህዝቢ። እወ። ሕጂ እዚ ሕማም እዚ ኸኣ ቀሊል ኣይኮነን። ብዓለም ደረጃ ንፈልጦ ኢና ኩላህና ማዕረ ክንደይ ህልቂት ናይ ደቂ ሰባት ከም ዘምጽእ ዘሎ ማለት እዩ። ሕጂ ንሕና ዝኾነ ዓይነት ሕማም እንተሃልዩና ቀጢምና ናብ ሕክምና ክንከይድ ግቡእና እዩ ማለት እዩ። ዝያዳ ግን ኣብዚ ሕጂ ግዜ ደቅና ይኹኑ ሓንቲ ኣደ ንኣብነት ሕጂ ኣነስ ኣደ ዝኾነ ምልክት ክረኣየኒ ከሎ ከማን ተሰኪፈ ካብ ደቀይ ዝኾነ ጥንቃቐ ገይረ ቀልጢፈ ናብ ሕክምና ክኸይድ እዩ ዝግባኣኒ ማለት እዩ። ልክዕ። እወ፣ ሕጂ እዚ ኣሎ። ግን እንዳፈለጥና ከዓኒ፣ ከምዚ ፍርሒ ኣለኒ እንድሕር ተባሂለስ ከም ደቀይ እውን ገለ ነገር ጥንቃቐ ከይገበርኩሎም ጸኒሐ እሞ፣ ሓይመ ክኾኑ ይኽእሉ። ኩላህና ክንሓምና። ሕጂ እዚ ንጸቕጢ ገብረልካ እንድዩ። ግን ዝያዳ ከይፈራሕና ንሕና ውላድና ይኹን ኣዴታት ብዝያዳ ማለት እዩ ዝኾነ ምልክት ክረኣየና ከሎ ኣደ ስለ ዝኾነት ሓላፍነት ኣብቲ ስድራ ቤት ቀልጢፋ ምልክት ክትርኢ ከላ ናብ ሕክምና ክትከይድ ኣላ ዝኾነ ማለት እዩ። ሕጂ እዚ ድሕነት ናይ ኩሉ ውሕስነት ኣደ ስለ ዝኾነት ዝኾነ ስድራ እውን ኣቦ እውን ሓውኻ እውን ሓፍትኻ እውን ነቲ ጥንቃቐ ኩሉ እንድዩ፣ ግን ኣደ ስለ ዝኾነት ክትሪኦ ናይቲ ውሻጠ ናይቲ ገዛ ውሽጢ ዝያዳ ኣደ ክትገብር ከም ዘለዋ እዩ ዝሕብር ኣነ። ጽቡቕ ኣለኺ። እዚ ብፍላይ ነዚ ጸቒጥካ ምኽሪ ዝቐርበሉ ዘሎ ናይ ምልባዕ ባህሪ ስለ ዘለዎ እዩ፣ እዚ ሕማም እዚ። እወ። ስለዚ ከም ዝጠቕሶ ዘሎ እንሆ ፈረስ፣ እንሆ ሜዳ እዩ፣ ሕክምና ኣሎ፣ ኩሉ ዘድሊ ጠለባት ኣሎ። ድሕር ንብለሉ ምኽንያት ክህሉስ ኣይግባእን እዩ። እወ፣ ትኽክል። ኣራይ። ኣነ እንታይ ከ እየ ድብል ዘለ፣ ኩላህና ምልክት ዝኾነ ዓይነት ሕማም ይሃልወና፣ ብሕጂ ብሕልፊ ኣብዚ ሕጂ ዘለና ግዜ ኮሮና ቀልጢፍና ንሕክምና ክንከይድ ከም ዘለና፣ ሓካይምና እውን ድልዋት እዮም፣ ለይትን መዓልትን ነቲ ዝገብርሉ ዘለዉ ዝሓመመ ሰብ ማዕረ ክንደይ ዝድሕን ከምቲ ሓውና ዝበሎ። ብርግጽ። ሳላቲ ናይ ሓካይምና ዝገበሩና ተስፋን ክንክንን ኣብዚ ህይወት ዝድሒነስ ምኽሪ እህብ ኣለኹ እንዲ ኢልና። እወ። ልክዕ ከምቲ ምክልኻል ይኹን ኣባል ሚኒስትሪ ይኹን እቲ ህዝቢ ይኹን ግዱሳት ኣለዉ ክንደይ በዚ ዝገብርዎ ዘለዉ ዝምስገን ስራሕ እንድዩ። ንሕና ንኩሉ ኣባል ህዝቢ ኤርትራ ይኹን ምክልኻል ሓካይምና እውን ዝገብርዎ ለይትን መዓልትን ከመስገንኩ ክሓልፍ ኣይደልን እየ። ኣዝየ ዘመስግን ዝያዳ ንኩሉ ህዝቢ ኤርትራ ከዓ ተጠንቂቕና ነዚ ዘለናዮ ግዜ ብክንክን ይኹን ብሕክምና ይኹን ብኣባል ጉስጉስና እንዳ ዜና ዝግበረልና ኩሉ ሓበሬታ ተጠንቂቕና ክንሓልፎ ከም ዘለና ሳላ ዝገበርና ንኩሉ ከዓ ኢና ኣብዚ በፂሕና ዘለና። እሞ ህዝቢ ኤርትራ ኩሉ ሻዕ ፅኑዕ እዩ፣ ሰማዒ ምኽሪ እዩ። ዝሓለፈ ኩሉ እውን ስለ ዝተመኮርናዮ ስለ ዝበፃሕናዮ እውን ክንዕወት ምዃንና ኣጆኹም ብዘይ ፍርሒ ዝኾነ ነገር ተጠንቂቕና ክንሓልፎ ከም ዘለና ግቡእ ክንክን ከዓ ክንገብር ኣለና ማለት እዩ። ፅቡቕ ዕሙቕ ዝበለ ምኽሪ ለጊስኪ ኣለኺ። እቲ ብድሕረኺ ዝቕፅል ምናልባት ነዚ ናትኪ ዘራጉድ እዩ ክኸውን። ኣብ መወዳእታ ደው ኢልክልና ነርኪ ተትኾኒ፣ ብኣኺ ምዛዘምና ነርና። ኣዚና ነመስግነኪ፣ ብሱል ዝኾነ ምኽሪ ለጊስክልና ኣለኺ። ኣራይ፣ ሰላም፣ ሰላም። ኣነን ወደይ ኣነን ጓለይ። ሄሎ። መርሓባ። መርሓባ። መን ክብል? ፍጹም። ፍጹም፣ ቁሩብ ድምፂ። ፍጹም እየ፣ ፍጹም ካብ ኣስመራ። ሕራይ፣ ቀጽል ፍጹም፣ ከመይ ኣምሲኻ? ደሓን ዶ ኣምሲኹም? ጽቡቕ፣ ቀጽል። እወ፣ እዚ ከም ኣብነት ዘምጻና ብለካ፣ እዚ ሕማም እዚ ኣፍልጦ የብሉን ክንብል ኣይንኽእልና፣ ኣፍልጦ ኣለዎም። እቲ ሸለልትነት ዝበሃል ከ ከምዚ ብቐዳማይ ዝነበረት ክትዕ ማለት እዩ። እዚ ሕማም እዚ ዌልካም ዝበሃል ኣብዚ ግዜ እዚ ዳርጋ ኣብ ብዙሕ ሰባት ታሽሙ ኣሎ። ኣነ ከም ትሪኦ ሕጂ ከምዚ ትበሃል ጸንሐት፣ ሕክምና ዘይትረአ ተልካ ፋርማሲ ከይዱ ጥራሕ ፋርማሲ ናይ ዌልካም ወጊኦምኒ፣ ናይ ዌልካም ሂቦምኒ እንዳተባሃለ፣ ወላ ኣብቲ ፋርማሲ ዝግበር ዘሎ እውን ኣነ ጌጋ ታሽሙ ዘሎ ኮይኑ ስምዓኒ። ቅድም ሕክምና ተረአ እንተ ዝበሃል መሓሸ እምበር ዝበዝሕ ሰብ ኣብ ፋርማሲ ኸይድ ከኒና ህብዎ ወይ ከዓ መርፍእ ይወግእዎ። ብኣ ተወጊኡ ከዓ እቲ ሰብ ካብዚ ዳርጋ ነዊሕ ሓሚሙ ከዓ ይሓዊ ማለት እዩ እቲ ታሽሙ። ሕጂ እዚ ሕማም እዚ ከምዚ ዓይነት ሕማማት እንተተራእዩ ኣብ ክንዲ ንፋርማሲስ ናብ ሕክምና ገጽካ እንተዝኸይድ መሓሸ። ሕጂ እቲ ሕክምና እንተኸይድካ ጥራሕ ኢኻ ብቐሊሉ ክትፍወስ ትኽእል እምበር ኣብ ገዛኻ እንተኾይንካ ደቂስካ ዘይተደልየ ሳዕቤን ከምፅኣልካ ስለ ዝኽእል ዝተኻእለ መጠን እቲ ሕማም ዝኾነ ሰዓል ይኹን ካልእ ምልክታት እንተተራእዩ ሕክምና እንተኸይድካ ጥራሕ ኢኻ ክትፍወስ ትኽእል ዝብል ታሽሙ እዩ ዘለኒ። ኣገዳሲት ዝኾነት ጉዳይ ኢኻ ጠቒስካ ዘለኻ። እወ። ዝኾነ ትኹን ፋርማሲ ብሓኪም ዘይተኣዘዘ መድሃኒት እወ። ክትህብን ክትሸይጥን ክትወግእ እወ። ፍቑድ ኣይኮነን። እወ፣ ብልክዕ። ስለዚ ኣብዚ ሰብ ሞያ ጥዕና ኸ እዮም ንሳቶም እወ። ልዕሊ ዝኾነ ይኹን ሰብ ዝርድኦም ማለት እዩ። እወ። ስለዚ ካብዚ ከምዚ ዝኣመሰለ ተግባራት ክቁጠቡ ንእግረ መገድና ንዘኻኸር። እወ። ዝኾነ ሰብ ናይ ጥዕና ጸገም ዘጋጥሞ ናብ ሕክምና ጥራይ ከይዱ ክምርመር ከም ዘለዎ እዩ። እወ። እንተዘይኮይኑ ከምዚ ተሰሚዑኒ ኢልካ ከም ዝበልካዮ ዌልካም ክበሃል ቀኒ ኣሎ። ናይ ብሓቂ ዌልካም ዲ ኣይኮነትን እወ። ክንጸር ተኮይኑ ብሕክምና እዩ። እወ። ስለዚ ኩሉ ንሕክምና ዝኸደ ኸዓ ከም ዝጥቀስ ዘሎ ኮሮና ኣለካ ዝበሃል ኣይኮነን። ጥዑይ እንተ ደኣ ኮይኑ፣ ይምለስ። እወ። እታ ሕማም ተላቶ ኸዓ ተሰቲሩ ኣሎ ወይ ድሒኑ ኣሎ ማለት እዩ። እወ። እንታይ ኣሎ ትውስኾ? ጽቡቕ እወ፣ ዝኾነ ኣነ ርእይቶ በቃ፣ ኣልዒልካ። በቃ፣ እዚኣ ዝበልካያ ናይ መወዳእታ መደምደምታ ስስያ። ምኽንያቱስ ልዕሊ ዝኾነ ይኹን እሶም እቶም ኣብቲ ፋርማሲ ዘለዉ እሶም እዮም ዝያዳ ነቲ ሰብ ነቲ ሓበሬታ ክህብዎ ዝግብኦም። ነዚ ዝያዳ ኸዓ ከምቲ ሚኒስትሪ ጥዕናን እቲ ሓይሊ ዕማም ዘካየዶ ዘሎ ምስኡ ድሕሪ ኬና ወይ ምስኡ ነቲ ዝበሃል ዘሎ ምናልባሽ ኣፍልጦ የብልናን ክንብል ኣይንኽእል ኢና። ኩልና ኣፍልጦ ኣለና። ወላ እቲ ፋርማሲ ዝኸይድ እኳ ኣፍልጦ ኣለዎ። ብልክዕ እቲ ሰብ ዝበሃል ዘሎ ምናልባሽ ከይትኸውን ወላ እንተኮይና እኳ ኣብኡ እንተኸይዱ ጥራሕ ሰብ ክሓዊ ዝኽእል እምበር ኣብ ፋርማሲ ከይዱ ሕጅስ መሊሱ ዘይተዘልየ ሳዕቤን እውን ከምፅኣሉ ይኽእል እዩ ብርግጽ። ዝወስዶ ዘሎ መድሃኒት። ሕጅስ እቲኦም ኣብቲ ፋርማሲ ከዓ ንክሸጡ ኢሎም ጥራሕ ዘይኮነስ ነቲ ሰብካ ዝያዳ ነቲ ሓበሬታ ሂቦም ኣብቲ ክምርመረሉ ዝኽእል ቦታ ክኸይድ ከም ዘለዎ ነቲ መድሃኒት ከኒና ኹን እቲ መርፍእ ኹን እንተቋረፅዎ እቲ ዝሓሸ እዩ እምበር ኣነ ዝበዝሕ ሰብ ኣብ ፋርማሲ ከይዱ እንተ መርፍእ እንተ ከኒና ሒዙ ጥራሕ እዩ ንገዝኡ ዝምለስ። እሶም ከዓ ዘይተደልየ ታሽሙ እውን ከጋድድዎ ስለ ዝኽእሉ እዚ ከዓ ከም ዝበልካዮ እንተተቋረፀ ተሓይሽ ዝብል ርእይቶ ጥራሕ እያ ዘለሃኒ ማለት እዩ። ጽቡቕ። ኣንጻር እቲ ዝካየድ ዘሎ ጎስጓስ እዩ። ዝምልከቶ ኣካል ነዞም ከምዚ ዝኣመሰሉ ዘይሕጋዊ ተግባር ዝፍጽሙ፣ ኣብያተ ፋርማሲ መድሃኒት ምቁጽጻር ክገብር ንእግረ መገድና ንላቦ። ኣዚና ነመስግነካ። ኣራይ ብሩኽ ምሸት። ኣራይ። ኣነ ኣቦይ፣ ኣነ ሃሎ። ዝኸበርኩም ሰማዕትና፣ ምናልባት ሬድዮታትኩም ድሒርኩም ንትከታተሉና ዘለኹም፣ ንሎሚ ኣብዚ መደብ ሓደ ካብቶም ዝሓለፈ ቅንያት ኮሮና ቫይረስ ተረኺብዎም ኣብ ሆስፒታል ተዓቒቡ ዝጸንሐ እሞ ሓውዩ ዝተፋነወ ዜጋ ዝለኣኸልና ምኽሪ ሓዘል ደብዳቤ ኢና ነንግድ ዘሎና። ቅድሚ ሰለስተ ቅነ ይብል ንሱ፣ ቅርጥማትን ሕጽረት እስትንፋስን ስለ ዝገበረለይ ኣብ ገዛ ከዕርፍ ተገደድኩ። ስድራይ ንሕክምና ክወስዱኒ እኳ እንተደለዩ፣ ኣነ ግን ኮሮና ክብሉኒ እዮም ኢለ ክኸይድ ኣይመረጽኩን ይብል። ብዝኾነ ግን ኣብ ሆስፒታል ምስ ከደ ኮሮና ተረኺብዎ እዩ። ኣቤት፣ ሃሎ። ሄሎ፣ መደብ ድምፂ ሓፋሽ ድዩ? ድምፂ ሓፋሽ፣ መን ክብል? ሉና ሃኒ ዘካርያስ ይበሃል፣ ካብ ቦሮንቴ። ሉና፣ ከመይ ኣለኺ? ጽቡቕ፣ ኣምላኽ ይመስገን። ክንደይ ዕድመኺ ሉና? ጓል 13 ዓመት እየ። 13? እወ። ኣራይ፣ ተኸታቲልክያ ኣለኺ ዲኺ እዛ ናይ ሎሚ ምሸት? እወ፣ ተኸታቲለያ ኣለኹ። ኣነ ሕጂ ክብሎ ዝደሊ ዘለኹስ፣ ኣብ ባሮንቱስ በቃ፣ ዝተፈላለየ ዓይነት ሸለልትነት እዩ ዘሎ። ጽቡቕ ብግቡእ ማስክ ይገብሩን እዮም። ማስክ ግበሩ ዝብል ዝተፈላለየ ዝተጠቅዐ ኣብ ድኳናት ይኹን ኣብ ዝተፈላለየ ኣሎ። ግን ናይ ባሮንቱ ህዝብስ ኣይተግብርዎን እዮም። ወተሃደራት ገለስ ክዝርግሑ ኣለዎም እየ ዝብል። ዝቆጻጸሩ ኣካላት የለውን ድዮም ኣብኡ? ምምሕዳር እንታይ ይሰርሑ ኣለዉ ማለት እዩ? እወ፣ ዋላ ሓንቲ የለውን። ኣካላት ናይ ፖሊስ ይኹን ገለስ ክዝርግሑ ኣለዉ እየ ዝብሎም። የለውን። ዝቆጻጸር የለን ዋላ ኣብቲ ጎደና? ዋላ፣ እወ፣ ዝተፈላለዩ ዝቆጻጸሩ የለውን። እሞ ዓብዪ ስራሕ ይጽበዮ ኣሎ እቲ ከባቢ ማለት እዩ። በዚ ኣጋጣሚ ጽቡቕ መዘኻኸሪ ኣቕሪብክልና ኣለኺ። እወ፣ ካብቶም ንኣሽቱ ቆልዑ ከማን እቶም ዓበይቲ እዮም ገዲዶም። ንኣሽቱ ቆልዑ ብምልኦም እዮም ማስክ ዝገብሩ፣ ክጻወቱ ከለዉ ኮኑ ናብ ዝኾነ ከዱ ከለዉስ ማስክ ይገብሩ። እቶም ዓበይቲ ግን ማስክ ግበሩ ተባሂሎም ዋላ ኣይገብሩን እዮም። ካብቶም ንኣሽቱስ እቶም ዓበይቲ ገዲዶም ማለት እዩ። ኣብነት ክኾኑ ዝግብኦም፣ እቶም ቆልዑ ኣርኣያ ክኾኑ ኣለዎ ማለት እዩ። ብኣንጻሩ፣ ብዝኾነ ንስኻትኩም ንፉዓት እቶም ተምሃሮ ተረዲእኩም ኣሎ ብግቡእ ማለት እዩ። ከምኡ ክኸውን ካብ ዝተገደደ ግን ንስኻትኩም ከኣ ስቕ ኢልኩም ኣይትርኣዩ። ባባ ማማ እናበልኩም ከተረድእዎም ፈትኑ። ተምሃሮ ስለ ዝኾንኩም። ሕራይ፣ ሕራይ፣ ንፍዕቲ፣ የቐንየልና እዛ ጓለይ። የቐንየልና፣ የቐንየልና። ሕራይ። ክትሓንቆ ኣለካ። ኣሎ፣ ኣሎ። ሰላማት። መርሓባ። መርሓባ። ኣብ መስመር ኣቲኻ ኣለኻ፣ ኣብ መስመር ድምፂ ሓፋሽ። መን ክብል? ኣሕመድ መሓመድ ኢብራሂም ካብ ላዓይተን። ኣራይ፣ ቀጽል። እወ፣ እንታይ ክብል ደልየ መሲሉካ፣ ኩሉ ግዜ ሕማም ከይሓነቀካ ክትሓንቆ ኣለካ። ሕክምና፣ ዝኾነ ዓይነት ሕማም ይኹን፣ ግን ሕጂ እቲ ኮሮና ሓቂ ከም ምዃኑ ዘይርዳእ ሰብ እንተሎ፣ ኣነ፣ ነፍሱ ይዕሹ ኣሎ ዝብል። ምስ እዚ ኩሉ ግን እንታይ ክብል ደልየ፣ ንሕናሲ ኣወል እቲ ሕማም ክንሓምም ከለና፣ ዝኾነ ዓይነት ሕማም፣ ነፍስና ክንወሸቦ ኣለና ቅድሚ ምኻድና ናብ ዶክተር። ንምንታይ እቲ ደቅና፣ ካብ ደቅና፣ ካብ ኣሕዋትና፣ ካብ ህዝቢ፣ ዝተፈላለየ ህዝቢ፣ እቲ ሕማም ከይንላግቦ፣ ንሕና ነፍስና ኣወሽብና ንሕክምና ክንጎይ ኣለና። ጽቡቕ። ንምንታይ ኮሮና ኣለካ እንተኢሎምኒ ነውሪ ኣይኮነን። ወይ ከዓ ዒብ ኣይኮነን። እንታይ ሕማም እዩ እዚ? እዚ ጸወታ ኣይኮነን። እዚ ክንደይ ህዝቢ ተሓሊቀ። ስለዚ እንታይ ክብል፣ ብዙሕ ሸለልትነት ኣሎ ካብ ህዝቢ። ንምሳሌ ኣብ ቀይሕ ባሕሪ ክብለካ፣ እቲ ሕማም ሲ ብኣስላምን ክርስትያንን ኣይመጽእን ይብሉካ። ኣምሂሮም ከምዚ ገይሮም ይዛረቡኻ። ንምንታይ ኣመንቲ ንረቢ ኢና ንሕና። ጠሚቶም ካልኦት ኣመንቲ ረቢ ኣይኮኑ። ከምዚ ዓይነት ሕማም ኣሎ። ኣብ ዱካናት ዘውትር ከኒና ናይ ርእሲ፣ ናይ ቁርጥማት ገለ ይገዝኡ። ፋርማሲ ኣይበጽሑን እዮም። ምናልባት ኣብዚ ዝብለካ ዘለኹ ቦታ። ስለዚ ሰብ መዕሸዊ ነፍሲ እዩ። ነዚ ከዓ መንግስቲ፣ ኣነ ብርቱዕ ምቁጽጻር ክግበር ኣለዎ። ሕክምና ዘይተዋህበ መድሃኒት ሰብ ይጥቀም ኣሎ። ኣብቲ መድሃኒት ከማን ይሓምም ኣሎ። ጽቡቕ ኣለኻ። እወ። ኣዚና ንመስግን፣ ክብረት ይሃበልና። ምናልባት ንኻልኦት ከዓ ዕድል ክንህብ። የቐንየልና። ሕራይ፣ ሕራይ። Shooting elo kama bar makinama. Lusha khasana sivada kintaridina. Kodada koko shakebu binge lala. Suluma goda si samara bubedina. Agarange jinange ibadini masi. Ashange dudulange ibadini masi. ዝኸበርኩም ሰማዕትና፣ ናይ ሎሚ ምሸት መደብ ንመኻኸር ኣብዚ ንዛዝም ኣሎና። ንኹልኹም ተገዲስኩም ኣብዚ ኣገዳስን እዋናውን ጉዳይ ርእይቶታትኩም ዘካፈልኩም ደጊምና ነመስግን። ናብ መጠቓለሊ ዜና ክንሰገር። ሎሚ ዓርቢ ኣብ መወሸቢ ማእከላት ዞባታት ማእከል፣ ዓንሰባን ደቡብን ብዝተገብረ ናይ ላቦራቶሪ መርመራታት 59 ዜጋታት ብኮሮና ምልካፎም ተረጋጊጹ ኣሎ። ውድድር ሻምፒዮን ብሽክለታ ኤርትራ 2021 ሎሚ ብክልቲኡ ጾታ ብናይ ውልቂ ናይ ግዜ ውድድር ፈሊሙ። ዝኸበርኩም ሰማዕትና፣ ሓፈሻዊ መደባትና ብምክትታልኩም ክብረት ይሃበልና። ልዋም ለይቲ ንኹልና፣ ዓወት ንሓፋሽ። ዘይከም